ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 16 መስከረም ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ሚኒስትሪ ንግድን ኢንዱስትሪን ንትካላት ዋኒን ዝምልከት ኣገዳሲ ሓበሬታ ኣውፂኡ። ኣብ ንኡስ ዞባ ሰንዓፈ ባህላውን መንፈሳውን ውርሻ ኣብ ስነ ፍልጠታዊ ኣገባብ ክጽናዕ ይስራሕ ኣሎ። ኣብ ዞባ ደቡብ ኣብ ሃገራዊ መልቀቒ ፈተና 12 ክፍሊ ብሉጽ ውጽኢት ንዘመዝገቡ ተምሃሮ ሽልማት ደንደን ተዓዲሉ። ህዝባዊት ሪፓብሊክ ቻይናን ኣሜሪካን ርክብ ላዕለዎት ሰብ መዚ ምክልኻል ኣካይደን። ንፕሬዚደንት ቬንዙዌላ ንምቕንጻል ብማእከላይ ወኪል ስለያ ኣሜሪካ ከም እተወደበ ዝተገልጸ ፈተነ ከም ዝበርዓነ ተገሊጹ። ኣብ ኢንዶኔዥያ 5.6 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። ዝርዝር ዜና። ሚኒስትሪ ንግድን ኢንዱስትሪን ንምሕዳስን ምስራዝን ፍቓዳት ትካል ዋኒን ዝምልከት ኣገዳሲ ሓበሬታ ኣውፂኡ። ንምሉእ ትሕዝትኡ ገረ መስቀል ገረዝጊሄር ከቕርቦ እዩ። ኣገዳሲ ሓበሬታ ንትካላት ዋኒን። ብመሰረት ኣዋጅ ቁጽሪ 128/2002፣ ፍቓድ ዋኒን ንሓደ ፊዚካላዊ ዓመት 1 ጥሪ ክሳብ 31 ታሕሳስ የገልግል። ኣብ ዝቕጽል ዓመት ኣብተን ቀዳሞት 6 ወርሒ ብዘይ መቕጻዕቲ፣ ኣብተን ዳሕረዎት 6 ወርሒ ድማ ብመቕጻዕቲ ይሕደስ። ካብዚ ብዘይ ዝኾነ ምኽንያት ምስ ዝድንጉ ግን ይስረዝ። በዚ መሰረት ኩሎም ዝምልከቶም ሰብ ዋኒን ነዚ ዝቕጽል ሓበሬታ ተገንዚቦም ዘድሊ መስርሓት ምሕዳስ ምስራዝ ፍቓዳት ዋኒን ከካይዱ ነተሓሳስብ። 1፣ ካብ 2016 ክሳብ 2018 ዓመተ ምህረት ዝወደቑ ፍቓዳት ዋኒን። ኣብዞም ዝተጠቕሱ ዓመታት ዝወደቑ ፍቓዳት ዋኒን ክሳብ መወዳእታ ናይዚ ዓመት 2024 ክሕደሱ ዕድል ተዋሂቡ ኣሎ። እቶም ኣብዚ ዓመት ዘይተሓደሱ ፍቓዳት ዋኒን ስሩዛት እዮም። ቅድሚ 2016 ዝወደቑ ኮይኖም ሓድሽ ስለ ዘይወሃብ ተባሂሉ፣ ብፍላይ ኣብ ዞባ ማእከል ብፍኑው ክሕደሱ ዝጸንሑ ፍቓዳት ዋኒን፣ ኣብነት ቤት መስተ፣ ወኪል ጉዕዞ፣ ቤት ሕብስቲ፣ ኣገልግሎት ኢንተርነት ወዘተ፣ ክሳብ መወዳእታ ናይዚ ዓመት እንተዘይተሓዲሶም ስሩዛት እዮም። 2፣ ስሩዛት ዝተባህሉ ፍቓዳት ዋኒን። እዞም ስሩዛት ተባሂሎም ተጠቒሶም ዘለዉ ፍቓዳት ዋኒን፣ ሰብ ዋኒን ዘድሊ ምጽራይ ግብሪ መንግስቲ ኣካይዶም፣ ኣብ ቤት ጽሕፈት ፍቓድ ዋኒን ቀሪቦም፣ መዝገቦም ዓጽዮም፣ ናይ መሰረዚ ምስክር ወረቐት ክወስዱ ይግብኦም። ዓወት ንሓፋሽ። ሚኒስትሪ ንግድን ኢንዱስትሪን፣ 16 መስከረም 2024፣ ኣስመራ። የቐንየልና ገረ መስቀል ገረዝጊሄር። ናብ ካልእ ዜና ምስ እንሰግር፣ ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣብ ንኡስ ዞባ ሰንዓፈ ዝርከብ ሃብታም ባህላውን መንፈሳውን ውርሻታት፣ ታሪኻዊ ቦታታትን ጥንታዊ ኣሰራትን ብስነ ፍልጠታዊ ኣገባብ ንምጽንዑ ይስራሕ ከም ዘሎ ኣብሪሆም። ኣቶ ኣብርሃም ዮሃንስ ነዚ ዝገለጸ፣ ብምኽንያት ኣብ መፋርቕ ወርሒ መስከረም ዝእንገድ ሃይማኖታውን ባህላውን ትሕዝቶ ዘለዎ ንግደት ኣቡነ ኣንበስ ኣብ ዝሃቦ ቃል እዩ። ተሳተፍቲ ብወገኖም፣ እቲ ዓመታዊ ኣብ ጎላጉል ስመጃና ኣብ ዝርከብ ደብሪ ኣቡነ ኣንበስ ዝካየድ መጉዕታት መበቆላውነቱ ዓቂቡ ናብ ወለዶታት ንኽሰጋገር ዝተወደበ ጻዕሪ ክካየድ ተላብዮም። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሸኸር ብወገኑ፣ ባህልን ክብርታትን ሕብረተሰብ መግለጽን መንነትን ኣካል ሃገራዊ ምዕባለን ከም ዝኾነ ብምጥቃስ፣ ነቲ ሃብታም ባህሊ ሓደስቲ ወለዶታት ንኽወርስዎ ብኣቀራርብኡን ውዳብኡን ከም ዝምዕብልን ከም ዝሰፍሕን ክግበር ምዃኑ ገሊጾም። ደብሪ ኣቡነ ኣንበስ ካብ ከተማ ሰንዓፈ ንሸነኽ ደቡባዊ ምብራቕ 12 ኪሎ ሜትር ርሒቑ ዝርከብ ኮይኑ፣ ብሰሜን እምባ ሶይራ፣ ብምዕራብ እምባ ሳይም፣ ብሰሜናዊ ምብራቕ ድማ እምባ መጠራ ይቕነትዎ። ኣብ ዞባ ደቡብ ኣብ ሃገራዊ መልቀቒ ፈተና 12 ክፍሊ ብሉጽ ውጽኢት ንዘመዝገቡ ተምሃሮ ሽልማት ደንደን ተዓዲሉ። ወኪል ኤሪና ዘርኣይ ብርሃነ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ደቡብ ኣብ ሃገራዊ መልቀቒ ፈተና 12 ክፍሊ ዓመተ ትምህርቲ 2023/2024 ብሉጽ ውጽኢት ንዘመዝገቡ 136 ተምሃሮ ሽልማት ደንደን ተዓዲሉ። ብ13 መስከረም ኣብ ከተማ ደቀምሓረ ኣብ ዝተኻየደ ስነ ስርዓት፣ እቶም ንሽልማት ዝበቕዑ ተምሃሮ ሰለስተን ልዕሊኡን ነጥቢ ዝረኸቡ ኮይኖም፣ ካብ ኣብያተ ትምህርቲ ንኡስ ዞባታት ደቀምሓረ፣ ሰገነይቲ፣ ዓዲ ቀይሕ፣ ሰንዓፈ፣ ጾሮናን ማይ ዓይንን ከም ዝኾኑ ተሓቢሩ። ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ ኣብ ዘስምዖ ቃል፣ ዕላማ እቲ መደብ ብምግላጽ፣ ኣብ ዝሓለፈ ሰለስተ ዓመታት 881 ተምሃሮ ከም እተሸለሙ ኣፍሊጡ። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ ካልኣይ ደረጃ ኣብያተ ትምህርቲ መምህር ገብረሚካኤል ዑቕባገብርኤል ብወገኑ፣ ብቕዓት ትምህርትን ውጽኢት ተምሃሮን ክብ ንምባል ሃማመተኤ ንዝገብሮ ዘሎ ኣበርክቶ ብምምጓስ፣ ንዝተሸለሙ ተምሃሮ፣ ወለዶምን መምሃራኖምን ዮሃና ኢሉ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ብወገኑ፣ ተምሃሮ ኣብ ናይ ኮሌጅ ትምህርቶም እውን ጻዕሮም ብምቕጻል ዓወቶም ምሉእ ንምግባር ክሰርሑ ኣዘኻኺሩ። ምሉእ ኣርባዕተ ነጥቢ ብምምጻእ ተሸለምቲ መዳልያ ዝኾኑ ተምሃሮ ማሕሙድ ኣሕመዲንን ሄልዚ ተወልደብርሃንን ብወገኖም፣ ምስጢር ዓወቶም ውልቃዊ ጻዕርን ምክትታል ወለድን መምሃራንን ከም ዝኾነ ብምግላጽ፣ እቲ ሽልማት ዝያዳ ሓላፍነት ከም ዘሰክሞም ገሊጾም። ኣብቲ ኣጋጣሚ፣ ብደረጃ ዞባ ደቡብ ዝበዝሑ ተምሃሮ ንሽልማት ደንደን ዘብቅዐት ቤት ትምህርቲ ካልኣይ ደረጃ ደቀምሓረ ጎብለል ብምዃን ዋንጫ ወሲዳ። ካብ ሓውሲ ከተማ ገለብ ተበጊሱ ንጎቦታት ኣስቃቕን ሩባ ሄካኖን ሰንጢቑ ናብ ምምሕዳር ከባቢ ፈልከት ንኡስ ዞባ ኣፍዓበት ዝኣቱ ሓድሽ ናይ ሓመድ ጽርግያ ብልዑል ተሳትፎ ህዝብን ሰራሕተኛታት መንግስትን ይስራሕ ኣሎ። እዚ መስመር ምስ ተዛዘመ፣ ካብ ገለብ ናብ ሽዕብ ንዝካየድ ጉዕዞ ብፍርቂ ብምጉዳል ንዝጸንሐ ጸገም መጓዓዝያ ከም ዘቃልል ይእመን። ኣባል ባይቶ ዞባ ዓንሰባ መምህር ተኽለሰንበት ተስፋማርያም፣ ካብ ገለብ ብመንገዲ ኣፍዓበት ናብ ሽዕብ ንምእታው ዝሓጸረ ምዃኑ ብመጽናዕቲ ስለ ዝተረጋገጸ፣ እቲ ወፈራ ይካየድ ከም ዘሎ፣ እዚ ድማ ኣብ ሕርሻዊ ንጥፈታት ጥራይ ዘይኮነ፣ ኣብ ማሕበረ ቁጠባዊ ህይወት ክልቲኡ ህዝብታት ዓቢ ኣስተዋጽኦ ከም ዝህልዎ ሓቢሩ። ጸሓፊት ህግደፍ ኣብ ንኡስ ዞባ ገለብ ወይዘሮ ኣድሓነት ዓምር ብግደኣ፣ ካብ ገለብ ናብ ሽዕብ ዝወስድ ጽርግያ ክስርሓሎም ብቐጻሊ ክሓቱ ከም ዝጸንሑ ብምጥቃስ፣ ንሱ ክሳብ ዝትግበር ድማ ነበርቲ ክልቲኤን ንኡሳን ዞባታት ተረዳዲኦም ነቲ ወፈራ ከም ዘበገስዎ ኣረዲኣ። ሓረስቶት ንኡስ ዞባ ገለብ ኣብ ሽዕብ ሓሪሶም ዝረኽብዎ ምህርቲ ብመስመር ጋሕቴላይ ኣስመራ ከረን ናብ ገለብ ንምእታው 264 ኪሎ ሜተር ክጓዓዙ ከም ዝጸንሑ፣ እዚ ድማ ነዊሕን ኣድካምን ከም ዝኾነ ዝሓበረት ወይዘሮ ኣድሓነት፣ እቲ ተወሲዱ ዘሎ ተበግሶ ነቲ ጉዕዞ ብልዕሊ 100 ኪሎ ሜተር ከም ዘጉድሎ ገሊጻ። ኣብ ዓዲ ቀይሕ ኣብ ንኡስ ውሁድ ስድራ ቤታዊ መደብ ሕርሻ ዘተኮረ ስልጠና ካብ 8 ክሳብ 10 መስከረም ንሓረስቶት ተዋሂቡ። እዚ ካብ ምምሕዳራት ከባቢ መንደፈራ፣ ደርዓ፣ ሓይነባን ማእለውያን ዝተዋጽኡ ሓረስቶት ዝተዋህበ፣ ኣብ ምርባሕ ደርሁ፣ ናይ ጸባ ከብትን ንህብን፣ ከምኡውን ምልማዕ ኣሕምልቲ ዘተኮረ ስልጠና፣ ቀንዲ ዕላምኡ መኣዛዊ መግቢ ንኹሉ ኣብ ኩሉ ንምርግጋጽ ከም ዝኾነ ኣወሃሃዲ እቲ መደብ መንእሰይ ጠዓመ ዘርኦም ገሊጹ። ስልጠና ዝወሰዱ ሓረስቶት ብወገኖም፣ ዝወሃብ ስልጠናታት ንስራሕ ስለ ዘሐይል ቀጻልነት ክህልዎ ተላብዮም። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ዓዲ ቀይሕ ኣቶ ዮሃንስ ክፍለማርያም ብግዲኡ፣ ሰልጠንቲ ዝቐሰምዎ ትምህርቲ ኣብ ሕርሻታቶም ተግባራዊ ክገብርዎ ብምዝኽኻር፣ ብወገን ሚኒስትሪ ሕርሻ ምክትታልን ደገፍን ከም ዝግበረሎም ገሊጹ። ኣብ ዞባ ደቡብ ኣወሃሃዲት መደብ ንኡስ ውሁድ ስድራ ቤታዊ መደብ ሕርሻ መንእሰይ ሰላማዊት ከሰተ ኣብ መወዳእታ፣ እቲ ስልጠና መበገሲ እምበር መወዳእታ ከም ዘይኮነ ብምግንዛብ፣ ሓረስቶት ኣብ ከባቢኦም ኣብ ዝርከብ ጥረ ነገራት ብምትኳር፣ ስድራ ቤታት ርእሰን ናብ ዝኽእላሉ ደረጃ ንምብጻሕ ኣብ ዝካየድ ጻዕሪ ወፍሪ ኣበርክቶ ክገብሩ ጸዊዓ ኣላ። ዜና መስዋእቲ። ገዲም ተጋዳላይ ያዕቆብ ኣስፍሃ ወሰን ብ3 መስከረም ኣብ መበል 72 ዓመት ዕድሚኡ ኣብ ሃገረ ኡጋንዳ ብሕማም ተሰዊኡ። ኣብ ወርሒ ሰነ 1973 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ያዕቆብ፣ ኣብ እዋን ቃልሲ ንናጽነት ኣብ ተዋጋኢ ሰራዊትን ማእከላይ ሕክምናን ካብ ኣጋር ሓኪም ክሳብ ሓኪም ቦጦሎኒ፣ ድሕሪ ናጽነት ድማ ኣብ ሚኒስትሪ ጥዕና ከም ኣመሓዳሪ ሆስፒታል፣ ከምኡውን ኣባል ስታፍ ምምሕዳር ሚኒስትሪ ምክልኻልን ክፍለ ሰራዊት 20ን ብምዃን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ያዕቆብ ኣስፍሃ ወሰን በዓል ሓዳርን ኣቦ ሓደ ውሉድን እዩ። ስነ ስርዓት ቀብሩ ድማ ሎሚ 16 መስከረም ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ባረንቱ ተፈጺሙ። በዚ ኣጋጣሚ ክፍለ ሰራዊት 20 ብመስዋእቲ ገዲም ተጋዳላይ ያዕቆብ ኣስፍሃ ወሰን ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይምነ። ዝስዕብ ዜናታት ሃገራት ወጻኢ እዩ። ዝኸበርኩም ተኸታተልትና፣ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ህዝባዊት ሪፓብሊክ ቻይናን ኣሜሪካን ብ15 መስከረም ርክብ ላዕለዎት ሰብ መዚ ምክልኻል ኣካይደን። ዕላማ እቲ ኣብ ቻይና ዝተኻየደ ርክብ ብቐንዱ ኣብ ምጽባብ ፍልልያት ክልቲአን ሃገራት ዘተኮረ ኮይኑ፣ ሃናጺ ከም ዝነበረ ተገሊጹ። ጉዳይ ባሕሪ ደቡብ ቻይና፣ ደሴት ታይዋንን ኲናት ዩክሬንን ካብቶም ቀንዲ ዛዕባታት ምንባሮም ተፈሊጡ ኣሎ። ኣሜሪካ ኣብ ባሕሪ ደቡብ ቻይናን ደሴት ታይዋንን ተካይዶ ዘላ ምትእትታው ጠንቂ ምትፍናን ይኸውን ከም ዘሎ ዝሓበረት ቻይና ከተቋርጾ ጸዊዓ ኣላ። ብዘይካዚ ኣሜሪካ ኣብ ልዕሊኣ ተካይዶ ዘላ ንግዳዊ ተጻብኦታት ንፍልልያተን የግፍሖ ስለ ዘሎ ከተወግዶ እውን ደጊማ ኣዘኻኺራ ኣላ። ኣሜሪካ ኣብ ልዕሊ እታው ብኤሌክትሪክ ዝንቀሳቐሳ መካይን፣ ጽላት ጸሓያዊ ጸዓት፣ ኣሉሚንየምን ሓጺንን ቻይና ወሰኽ ቀረጽ ክትውስን ዘውጽኣቶ መደብ ኣብ መወዳእታ ናይዚ ወርሒ እዚ ከም እተተግብሮ ምሕባራ ዝዝከር እዩ። ነቲ ስጉምቲ ብትሪ ዝኾነነት ቻይና ተመጣጣኒ ዝበለቶ ምላሽ ከም እትህበሉ ኣጠንቂቓ ብምህላዋ፣ ንግዳዊ ዘይምቅዳው ክልቲአን ሃገራት መሊሱ ክኸርር ከም ዝኽእል ይእመት። ንፕሬዚደንት ኒኮላስ ማዱሮ ንምቑንጻል ብማእከላይ ወኪል ስለያ ኣሜሪካ ከም እተወደበ ዝተገልጸ ፈተነ ከም ዝበርዓነ መንግስቲ ቬንዙወላ ሓቢሩ። ምስቲ ጉዳይ ብዝተኣሳሰር ሰለስተ ኣሜሪካውያን፣ ክልተ ስጳኛውያን፣ ሓደ ሪፓብሊክ ቸክን ኣብ ትሕቲ ቀይዲ ኣትዮም ከም ዘለዉ ሰብ መዚ ጸጥታ ቬንዙወላ ኣፍሊጦም። ብዘይካዚ ብርክት ዝበለ ጠበናጆ ኣብ ትሕቲ ቁጽጽር ሓይልታት ጸጥታ ከም ዝኣተወ እቶም ሰብ መዚ ገሊጾም ኣለዉ። ነቲ ሽርሒ ብትሪ ዝኾነነ መንግስቲ ቬንዙወላ መቐጻልታ ናይቲ ኣሜሪካ ኣብ ልዕሊ ሃገሩ ከተካይዶ ዝጸንሐት ተደጋጋሚ ተጻብኦታት ምዃኑ ወቒሱ ኣሎ። ይኹን እምበር ኣሜሪካ ነቲ መንግስቲ ቬንዙወላ ዘውጽኦ መግለጺ ነጺጋቶ ኣላ። ምምሕዳር ፕሬዚደንት ጆ ባይደን ንውጽኢት ናይቲ ኣብ ዝሓለፈ ወርሒ ሓምለ ዝተኻየደን ፕሬዚደንት ኒኮላስ ማዱሮ ዝተዓወተሉን ምርጫ ኣፍልጦ ከም ዘይህብ ምሕባሩ ዝዝከር እዩ። ብዘይካዚ እቲ ምምሕዳር ድሕሪ እቲ ምርጫ ኣብ ልዕሊ መሪሕነት ፕሬዚደንት ማዱሮ ሓድሽ እገዳ ከም ዝወሰነ ጸብጻባት የረድኡ። ትማሊ 15 መስከረም ኣብ ኢንዶኔዥያ ብሬክተር 5.6 ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። ብሰንኪ እቲ ኣብ ኣውራጃ ካሊማንታን ዘጋጠመ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ከፊላዊ ንዋታዊ ዕንወት ከም ዝሰዓበ ግና ሰብ መዚ ኢንዶኔዥያ ሓቢሮም። እቲ ኣብ 10 ኪሎ ሜተር መዓሙቕ ዝተኸስተ ምንቅጥቃጥ ሓደጋ ሱናሚ ከስዕብ ዘሎ ተኽእሎ ትሑት ምዃኑ ክኢላታት ስነ ምድሪ እታ ሃገር ኣፍሊጦም ኣለዉ። ኢንዶኔዥያ ምንቅጥቃጥ ምድሪ፣ ሱናምን ካልእ ባህርያዊ ሓደጋታትን ብተደጋጋሚ ኣብ ዝኽሰተሉ ጂኦግራፊካዊ ከባቢ ትርከብ እያ። መንግስቲ ጃፓን ብሰንኪ ዋሕዲ መጠን ወሊድ ኣብ ሃገሩ ተኸሲቱ ዘሎ ሕጽረት ዓያዩ ዓቕሚ ሰብ ኣብ ዝመጽእ ቀረባ ዓመታት መሊሱ ክዛይድ ከም ዝኽእል ኣሚቱ። ኣብዚ እዋን እዚ 65 ልዕሊኡን ዘሎ ክሊ ዕድመ ኣስታት 30 ሚእታዊት ካብ ህዝቢ ጃፓን ከም ዝሽፍን ዝገለጸ እቲ መንግስቲ፣ ቁጽሪ ናይቲ ክፍሪ ዝኽእል ዓቕሚ እናንቆልቆለ ይመጽእ ምህላው ኣረዲኡ። መጠን ወሊድ ምስ ዘይውስኽ፣ እቲ ኣሃዝ ክሳብ 2040 መሊሱ ክብ ክብል ከም ዝኽእል ክኢላታት ጃፓን ኣሚቶም ኣለዉ። በዚ ድማ እታ ሃገር ድሕሪ 15 ዓመታት ልዕሊ 11 ሚልዮን ዓያዪ ዓቕሚ ሰብ ክትከስር ከም እትኽእል እቶም ክኢላታት ኣጠንቂቖም። እቲ ክስተት ኣብ ቁጠባዊ ዕብየት ሃገሩ ስግኣት ከም ዝፈጥር ዝጠቐሰ መንግስቲ ጃፓን፣ ወሊድ ንምትብባዕ ገዚፍ ባጀት ከም ዝስልዕ ክገልጽ ጸኒሑ ኣሎ። ጎረቤት ሃገር ደቡብ ኮርያ እውን ተመሳሳሊ ሓደጋ ኣንጸላሊዋ ከም ዘሎ ክትሕብር ጸኒሓ ኣላ። ኣብ ቪየትናም ሰብኣውን ንዋታውን ክሳራታት ዘውረደ ህቦብላዊ ማዕበል ያጊ ኣብ ሚያንማር ተመሳሳሊ ክሳራታት ኣውሪዱ። በቲ ሓደጋ ዛጊት ልዕሊ 110 ሰባት ከም ዝሞቱ ዝጠቕሱ ጸብጻባት፣ ኣስታት 100 ካልኦት ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ብዘይካዚ፣ ብሰንኪ እቲ ህቦብላዊ ማዕበል ኣስታት 65,000 ኣባይቲ ብምዕናው፣ ልዕሊ ርብዒ ሚልዮን ሰባት ከም እተመዛበሉ ተገሊጹ። እቲ ሓደጋ ብሰንኪ ግጭት ኣብ ሚያንማር ተኸሲቱ ንዘሎ ቅልውላው መሊሱ ኣጋዲድዎ ከም ዘሎ እዮም ናይ ቀረባ ተዓዘብቲ ዝጠቕሱ። ህቦብላዊ ማዕበል ያጊ ኣቐዲሙ ኣብ ቪየትናም፣ ፊሊፒንስ፣ ላኦስን ልዕሊ 400 ሰባት ከም ዝቐተለን ከቢድ ቁጠባውን ንዋታውን ክሳራታት ከም ዘውረደን ዝዝከር እዩ። እቲ ማዕበል ኣብ 2024 ኣብ ኣህጉር ኤስያ ካብ ዝተኸስተ ተመሳሳሊ ሓደጋታት ዝሓየለ ምዃኑ እዩ ዝሕበር ዘሎ። እዚ ከምዚ ኢሉ እንከሎ፣ ብ15 መስከረም ኣብ ከባቢ ሻንጋይ ከባቢኣን ኣብ ዝተሓለፈ 75 ዓመታት እቲ ዝሓየለ ምዃኑ ዝተጠቕሰ ህቦብላዊ ማዕበል ተኸሲቱ። በዚ ተርእዮ ኣብ ህይወት ሰብ ይኹን ንብረት ዝወረደ ዕንወት ከም ዘየለ ክፍለጥ ተኻኢሉ ኣሎ። ሩስያን ኢራንን ወተሃደራውን ጸጥታውን ዝምድነአን ንምድንፋዕ ክሰርሓ ተረዳዲአን። እዚ ምርድዳእ ዝተበጽሐ ላዕለዎት ሰብ መዚ ጸጥታ ክልቲአን ሃገራት ጎኒ ጎኒ እቲ ካብ 12 ክሳብ 14 መስከረም ኣብ ከተማ ቤጂንግ ዝተኻየደ ኣህጉራዊ ዋዕላ ጸጥታ ምክልኻልን ኣብ ዘካየድዎ ርክብ እዩ። ከም ኣካል ናይቲ ስምምዕ፣ ኣብ ቀረባ መጻኢ ኣብ ባሕሪ ካስፒያን ሓበራዊ ልምምድ ሓይሊ ባሕሪ ከካይዳ ምዃነን ካብቲ ርክብ ተገሊጹ ኣሎ። እቲ ስምምዕ ዞባዊ ጸጥታ ኣብ ምውሓስ ኣገዳሲ ምዃኑ ዝገልጹ ሰብ መዚ ጸጥታ ክልቲአን ሃገራት ንተግባራውነቱ ብዕቱብ ከም ዝስራሕ ኣረዲኦም። ፕሬዚደንት ኢራን መስዑድ ፐዘሽኪያን ብ5 ነሓሰ ምስ ጸሓፊ ባይቶ ጸጥታ ሩስያ ሸርጌይ ሸይጉ ኣብ ርእሰ ከተማ ጣህራን ኣብ ዝገበሮ ርክብ፣ ሃገሩ ምስ ሩስያ ዘለዋ ኩሉ መዳያዊ ዝምድናታት ከም እተደንፍዕ ምሕባሩ ዝዝከር እዩ። ዜናታት ንምዝዛም ቀንዲ ኣርእስተ ዜና ክደግመልኩም። ሚኒስትሪ ንግድን ኢንዱስትሪን ንትካላት ዋኒን ዝምልከት ኣገዳሲ ሓበሬታ ኣውፂኦም። ኣብ ንኡስ ዞባ ሰንዓፈ ባህላውን መንፈሳውን ውርሻታት ብስነ ፍልጠታዊ ኣገባብ ንኽጽናዕ ይስራሕ ኣሎ። ኣብ ዞባ ደቡብ ኣብ ሃገራዊ መልቀቂ ፈተና 12 ክፍሊ ብሉጽ ውጽኢት ንዘመዝገቡ ተምሃሮ ሽልማት ደንደን ተዓዲሎም። ህዝባዊት ሪፓብሊክ ቻይናን ኣሜሪካን ርክብ ላዕለዎት ሰብ መዚ ምክልኻል ኣካይደን። ንፕሬዚደንት ቬንዙዌላ ንምቁንጻል ብማእከላይ ወኪል ስለያ ኣሜሪካ ከም እተወደበ ዝተገልጸ ፈተነ ከም ዝበርዓነ ተገሊጹ። ኣብ ኢንዶኔዥያ 5.6 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። ነዚ ሰዓት ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባት እናሓድገኩም ብወገነይ ብሩኽ ምሸት።